ማለት እዩ ኣብቲ ዝመጽእ። ሕጂ ግና ካብ ግብረ ሃዋርያት ምዕራፍ 6 ካብ ጥቕሲ 8 ጀሚረ ክሳዕ መወዳእታ ዘሎ ከንብቦ እየ። ካብኡ ካብቲ ዝበጻሕናዮ ዝሓለፈ ክንቅጽሎ ኢና ማለት እዩ። ኣምላኽ ይመስገን። ኣሜን ዶ ክሰምዕ? ኣሜን። ኣሜን። ሻምናይ ምዕራፍ፣ ሻድሻይ ምዕራፍ ጥቕሲ 8፣ እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ፣ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ሊበርጤኖን ካብ እትበሃል ቤት ጸሎትን ካብ ቀሬኔዎንን ካብ እስክንድርያን ካብ ቂልቅያን ካብ እስያን ግና ንእስጢፋኖስ ተንስእዎ፣ ይከራኸርዎ ኸኣ ነበሩ። ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። ሽዑ ኸኣ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓበሉ። ንህዝብን ንዓበይትን ንጸሓፍትን ኣነዓቡ። መጺኦም ከኣ መንዚዖም ናብ ዋዕላ ወሰድዎ እሞ፣ እዚ ሰብኣይ እዚ የሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ፣ ነቲ ሙሴ ዝሃበና ስርዓት ከኣ ክልውጦ እዩ ክብል ከሎ ሰሚዕናዮ ኣለና እሞ፣ ነዛ ቅድስቲ ስፍራ እዚኣን ንሕግን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብል ምስክር ሓሶት ኣተንስእሉ። እቶም ኣብቲ ዋዕላ ተቐሚጦም ዝነበሩ ኩሎም ድማ ጠመትዎ እሞ፣ ገጹ ከም ገጽ መልኣኽ ኮይኑ ተራእዮም ይብለና። ክብሪ ንኣምላኽ ይኹን። እቲ ጽሑፍ ኣዝዩ ግሉጽ እዩ። መጽሓፍ ቅዱስ ክጸሓፍ ከሎ፣ እቶም ጸሓፍቱ እቲ ደረጃ ቋንቋ በየናይ ደረጃ ከም ዝጸሓፍዎ ክዛረቡ ከለዉ፣ ብናይ ሻድሻይ ክፍሊ፣ ሻድሻይ ክፍሊ ተመሃራይ ኣንቢቡ ክርድኦ ከም ዝኽእል ተገይሩ እዩ ተጻሒፉ ይብሉና ማለት እዩ፣ እቲ ናይ ትግርኛ። ስለዚ ሻድሻይ ክፍሊ ዝበጽሐ ተመሃራይ መጽሓፍ ቅዱስ እንታይ ክገብር ይኽእል እዩ? ኣንቢቡ ክርድኦ ይኽእል ከም ዝኾነ በቲ ናይ ቋንቋ ደረጃ ማለት እዩ ኢሎም እቶም ዛንታ ዝነግሩ፣ እቶም ጸሓፍቲ ናይ መጽሓፍ ቅዱስ ዝኾኑ ብዛዕባኡ ከምኡ ኢሎም ተዛሪቦም ኣለዉ። ስለዚ እዚ ጽሑፍ ዘንበብክዎ ካብ ጥቕሲ 8 ጀሚረ ስጋዕ ጥቕሲ 16 ነቢብካዮሲ ክርድኣካ ዝኽእል ከም ዝኾነ ኢና ንርኢ ዘለና። ግና እቲ ቅዱስ ጽሑፍ ኩሉ ግዜ መምሃራን ክህልዉ እሞ፣ እቶም መምሃራን ከምቲ ናይ እዝራ ዝገበሮ፣ እዝራን እቶም ካህናትን ነቲ ሕጊ ፍርቂ ግዜ ፍርቂ መዓልቲ ኣንበቡሎም እሞ፣ እቲ ፍርቂ መዓልቲ ኸኣ ነቲ ዘንበቡሎም ምእንቲ ክርድኦምሲ ገለጹሎም ይብል ማለት እዩ። ስለዚ መጽሓፍ ቅዱስ ምእንቲ ሰብ ክርድኦ እንታይ ክኸውን ኣለዎ? ክግለጽ ኣለዎ ማለት እዩ። መግለጺ እናተዋህበ እቲ ጽሑፍ እንታይ ይብል ከም ዘሎ ክትርድኦ ከም እትኽእል ይገብር እዩ። ኣብ መጽሓፍ ቅዱስ ክንርኢ ከለና የሱስ ክርስቶስ ምስ ተዛረበ እቶም ደቂ መዛሙርቱ ንበይኑ ፍልይ ምስ ኣበለ፣ "ጎይታ፣ እዚ ዝበልካዮ እዚስ እንታይ እዩ? ብዛዕባ ምንታይ ኢኻ ትዛረብ ኔርካ? እንታይ ኢኻ ትብል ዝነበርካ?" እናበሉ ይሓትዎ ከም ዝነበሩ እሞ፣ ጎይታ ኸኣ ነቲ ዝበሎ የብርሃሎም ከም ዝነበረ፣ ሓንሳእ ሓንሳእ ክርድኦም ምእንቲ ምስላታት እናምጸ ይዛረቦም ከም ዝነበረ ኢና ኣብቲ ቃል ኣምላኽ ንርኢ። ስለዚ መጽሓፍ ቅዱስ ግሉጽ እኳ እንተኾነ በቲ ናይ ቋንቋ ደረጃ፣ ኩሉ ግዜ ግና እንታይ የድልዮ እዩ? ክግለጽ የድልዮ። እቲ መልእኽቲ እንታይ ይብል ከም ዘሎ በሪሁ ምእንቲ ኣብቶም ሰማዕቲ ክበጽሕ፣ እግዚኣብሄር ሰባት ይልእኽ እሞ ነቲ ቃል ተነቢ ኣንቢቦምስ እንታይ ይብል ከም ዘሎ ክምህሩ፣ ክነግሩ ጸጋ ይህብ ማለት እዩ። ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መምሃራን ዝሃበ ድማ ንምንታይ እዩ እንተኢልና፣ ነቲ ህዝቢ እንታይ ክገብርዎ? እቲ ቃል ኣምላኽ እናምሃሩ ከዕጥቕዎ፣ ፍልጠት ክውስኽ፣ ተዓጢቑ ድማ በቲ ቃል ኣምላኽ ብኡ ክነብር፣ እንደገና እውን ከገልግል፣ ብኡ ከገልግል፣ ንብዙሓት በረኸት ክኸውን ምእንቲ እዩ እግዚኣብሔር ኣገልገልቲ ንማሕበር ዝሃባ ማለት እዩ። ስለዚ ቅድሚ ዝኣገረ ናይ ዝኾነ ይኹን ኣገልጋሊ ዕዮ፣ ከምቲ ቅድሚ ሕጂ እውን ዝበልክዎ፣ እቲ ቀዳማይ ዕዮ ናይ ኣገልጋሊ እንታይ እዩ? ንሕና ግና ኢሉ ጴጥሮስ ኣብቲ ተዛረብናዮ፣ ኣገልግሎት እቲ ቃልን ጸሎትን እንታይ ንግበር? ንሓዝ። እቲ ቃል ኣገልግሎት ግን ካልኦት ግበርዎ። ንሕና ግና ነቲ ቀንዲ እተጸዋዕናሉ ዕዮ ምእንቲ ክንገብር፣ እቲ ቀንዲ እተጸዋዕናዮ ዕዮ ድማ እንታይ እዩ? ኣገልግሎት ቃልን ጸሎትን። እንደገና እስኪ ኩላና ንበል፣ ኣገልግሎት ቃልን ጸሎትን። ኣገልጋሊ ኮይኑ ቃሉ ዘየምጽእ እንተኾይኑ ኣገልጋሊ ኢልና ክንቅበሎ ኣይንኽእልን ኢና። ነቢ ኮይኑ መጽሓፍ ቅዱስ ኣንቢቡ ዘይነግረና እንተኾይኑ ነቢ ኢልና ክንቅበሎ ኣይንኽእልን ኢና። ሃዋርያ ኮይኑ መጽሓፍ ቅዱስ ኣንቢቡ ክገልጸልና ዘይክእል፣ እቲ ኣምላኽ ዝበሎ ክነግረና ዘይክእል እንተኾይኑ፣ መጀመርያ ሃዋርያ ኣገልጋሊ ናይቲ ቃል እዩ። መጀመርያ ነቢ ኣገልግሎቱ ኣገልጋሊ ናይቲ ቃል እዩ። ወንጌላዊ መጀመርያ ጽውዕኡ ኣገልግሎት ኣገልጋሊ ናይቲ ቃል እዩ። ጴጥሮስ እንታይ ኢና ክንገብር ኢሉ? ኣገልግሎት እዚ ቃል እዚ ክንሕዝ፣ ጸሎት ክንሕዝ ኢሉ። ስለዚ ካብ ሃዋርያ ጴጥሮስ ዝበለጸ ክኸውን ዝኽእል ኣገልጋሊ የለን። ስለዚ ዝኾነ ይኹን ብዘበለ ኣቢሉ ኣገልጋሊ እንተተጸዊዑ፣ ነቲ ቃል ኣምላኽ ክነግርን ክምህርን ክጽዕት፣ ህርድግ ክብል፣ ጻዕሪ ከርኢ፣ ክገልጾ፣ ክምህሮ፣ ነቲ ቃል ኣምላኽ ሰባት ክሳዕ ዝርድኦም፣ ኣብ ውሽጦም ኣትዩ ክሳዕ ዝፍለጦም፣ ግልጺ ኮይኑ ክሳዕ ዝረኣዮም ደጋጊሙ ክምህር ኣለዎ ማለት እዩ። ንጢሞቴዎስ ጳውሎስ ክነግሮ ከሎ ነቲ ትምህርቲ ቃል ኣምላኽ እንታይ ክገብሮ? ለይትን መዓልትን ብግዜኡን ብዘይግዜኡን ክምህርን ክሰብኽን ክምዕድን ከም ዘለዎ እዩ ነጊርዎ። ምኽንያቱ ቀዳማይ ሓላፍነት ናይ ጢሞቴዎስ፣ ቀዳማይ ሓላፍነት ናይ ሽማግለ፣ ቀዳማይ ሓላፍነት ናይ ፓስተር፣ ቀዳማይ ሓላፍነት ናይ ሃዋርያ፣ ቀዳማይ ሓላፍነት ናይ ወንጌላዊ፣ ቀዳማይ ሓላፍነት ናይ ነቢ፣ ብግዜኡን ብዘይግዜኡን ኩሉ ግዜ ነቲ ቃል ሓቂ ሰባት ክርድኦም ምእንቲ እንታይ ምግባር? ምምሃር እዩ እቲ ቀንዲ ዕላማ ማለት እዩ። ስለዚ እቲ ቃል ኣምላኽ ኣንቢብናዮስ ክርድኣና ምእንቲ እቶም መምሃራን ናይቲ ቃል ኣምላኽ ኩሉ ግዜ ክገልጽዎ እቲ ቃል ኣምላኽ ከም ዘለዎም እዩ ንሪኦ ማለት እዩ። እዚ ናይ እዝራ መትከል ወይ ናይ እዝራ መምርሒ ተባሂሉ ዝጽዋዕ ኣብ መጽሓፍ ቅዱስ እዝራ፣ ኣብ ናይ እዝራ ምስ በጻሕና ኢና፣ ምስ ኣንበቦ ቅድም ጽቕ ኢሎም እዮም ዘንብብዎ እሞ ይርድኦም ነይሩ። ድሕሪ ኤግዛይል ግና እስራኤል ኣብ ባቢሎን ጸኒሑ ምስ መጸ ግን ኩሉ ተሓዋዊስዎ እዩ። ናይ ካልቸር ምትሕውዋስ፣ ናይ ቋንቋ ምትሕውዋስ፣ ድሕሪ 70 ዓመት እዩ ዝምለስ ዘሎ ናብ ዓዱ እስራኤል ማለት እዩ። ስለዚ ድሕሪ 70 ዓመት ክምለስ ከሎስ ክንደይ ነገር ኣጥፊኡ ኣሎ ማለት እዩ። ክንደይ ነገር። ስለዚ እቶም ውሑዳት ሰባት ነቲ ቃል ኣምላኽ ዓቂቦም፣ በዓል ዳንኤል፣ ነቢ ዳንኤል፣ በዓል ሲድራቅ፣ ሚሳቅ፣ ዓብድኔጎ፣ ከምኡ ዝኣመሰሉ እቶም ቅዱሳን ሰባት ነቲ ቃል ኣምላኽ ዓቂቦም እናመሃርዎ ስለ ዝጸንሑ፣ ክምለሱ ከለዉስ ድሕሪ 70 ዓመት ነቲ ቃል ኣምላኽ ሒዞምዎ ተመሊሶም። ግን ከንብብዎ ከለዉ ከምቲ ቅድም ኣይኮነን። ምኽንያቱ ብኻልእ ጽልዋታት ተጸልዮም ስለ ዝኾኑ፣ እዝራ እቲ ጸሓፊ እግዚኣብሔር ዝጸውዖ ምስ ኣንበበሎም፣ ኩሉ ግዜ ኸኣ እንታይ ይገብሮም ነይሩ? ምእንቲ ክርድኦምሲ የብርሃሎም ከም ዝነበረ ንርኢ ማለት እዩ። እቲ ፕሪንስፕል ካብኡ ዝመጸ እዩ። ስለዚ ነቢብናዮ ጥራይ ኣይንኸይድን፣ እቲ መጽሓፍ ቅዱስ ምእንቲ ክርድኣና ኸኣ እግዚኣብሔር ሰበኽቲ ይህብና ኣሎ ማለት እዩ። ይሰብኩና፣ የረድኡና ማለት እዩ። ክብሪ ንኣምላኽ ይኹን። ኣሜን። ኣብቲ ዝሓለፈ ብዛዕባ እስጢፋኖስ ክንዛረብ ከለና እንታይ ኢና ኢልና ነርና? ሓሰውቲ ምስክር ሓቢሎም ንእስጢፋኖስ እንታይ ከም ዝገበርዎ? ከም ዝኸሰስዎ፣ ብሓሶት ከም ዝኸሰስዎ፣ እቲ ክሲ እንታይ ከም ዝነበረ በብሓደ እናረኣናዮ ኢና ነርና። እቲ ቀዳማይ ክሲ ዝኸሰስዎ ዝሓለፈ ዝረኣናዮ፣ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕና ኢሎም ከሲሶሞ። እዚ ኣጸቢቕና ርኢናዮ ኢና። ኣብቲ ግዜ እቲ ዝገበርዎ ዘገርም ነገር፣ ኣብቲ ጥቕሲ 12 ምስ በጻሕና፣ ንህዝብን ንዓበይትን ንጸሓፍትን ኣነዓቡ። መጺኦም ከኣ መንዚዖም ናብ ወዓላ ወሰድዎ እሞ ይብል። እዛ ቃል እዚኣ ቁሩብ ክንሪኣ ይደሊ። ብፍላይ ኣብዛ ሓረግ እዚኣ እታ ኣነዓቡ ትብል ቃል እንተርኢናያ፣ ቅርብ ኢልና እንተርኢናያ ማለት እዩ። እታ ቃል እቲኣ ዓባይ ቃል እያ። እቲ ኣነዓቡ ዝብል ነቲ ስምዒት ናይቲ ህዝቢ፣ ናይቶም ዓበይቲ፣ ናይቶም ጸሓፍቲ፣ ንዓኣቶም ናይቲ ህዝቢ እንታይ ገይሮሞ? ነቲ ስምዒቶም ቀስቂሶሞ፣ ነቲ ውሽጦም ኣለዓዒሎሞ። ምንዓብ ማለት ነቲ ውሽጢ ሰብ ስቲር ኣፕ ምግባር፣ ክንቀሳቐስ። እቲ ውሽጡ ደሓን ጸኒሑ፣ ዝሒሉ ጸኒሑስ ነቲ ውሽጡ እንታይ ክገብር ምግባር? ክረስን ምግባር። ልክዕ ከምዚ ክርቢት ክትውልዕ ከለኻ ሸር ተብሎ፣ ልክዕ ከምኡ እዮም ገይሮም። ኣናዒቦሞ ነቲ ሰብ፣ ኣለዓዒሎሞ። ኣብቲ ናይ እንግሊዝኛ እንታይ ይብሎ? To excite as a mass። ንኹሉ ህዝቢ ሲ በቃ እቲ ውሽጡ ክለዓዓል ምግባር። ብዘረባ ጌርካ ነቲ ውሽጡ ከም ዝንቀሳቐስ ጌርካ ንሓደ ስጉምቲ ክወስድ፣ ሓደ ማዕበል ከልዕል ክትገብሮ ከለኻ ትጥቀመሉ ቃላት ኣሎ። እቲ ውሽጡ ትፈልጦ እሞ ኣየናይ እዩ ነቲ ሰብ ዘንቀሳቕሶ፣ ኣየናይ እዩ ነቲ ሰብ ሓፍ ሓፍ ዘብሎ፣ ኣየናይ እዩ ነቲ ሰብ ኣለዓዒሉ ናብ ስጉምቲ ክበጽሕ ዝገብሮ ትፈልጦ እሞ ልክዕ ንዕኡ ኣምጺኻ እንታይ ከም ትገብር ተለዓዕሎ ነቲ ህዝቢ። ስለዚ እዞም ሰባት እዚኣቶም ነዚ ህዝቢ እንታይ ገይሮሞ? ኣለዓዒሎሞ፣ ስምዒቱ ቀስቂሶሞ፣ ስቲር ኣፕ ገይሮሞ። ምኽንያቱ ኸዓ ዝገበርዎ ዝተጠቐሙሉ መንገዲ ምንዓብ ማለት እንታይ ማለት ምዃኑ ምስዋር፣ እቲ ሰውራ ዝበሃል ነገር ቃል እውን ካብኡ ዝመፀ ምስዋር ነገራት፣ ምልዕዓል፣ ምእጓድ ሓዊ፣ ነቲ ተኣጒዱ ዘሎ ሓዊ እንታይ ምግባር? ምንህሃር፣ ነቲ ኣብ ውሽጡ ዘሎ ክጉህር ምግባር፣ ክለዓዓል ምግባር። ስለዚ እዞም ሰባት እዚኣቶም ቃል ጸርፊ ውፅኡ እናበሉ እቲ ዝኸስዎ ክሲ ከምፅኡ ከለዉ ነቲ ህዝቢ እንታይ ገይሮሞ? ስቲር ኣፕ ገይሮሞ፣ ኣለዓዒሎሞ። ክፉእ ነገር ንክገብር ኣለዓዒሎሞ። እቲ ህዝቢ ከመይ ዓይነት ህዝቢ ከም ዝኾነ ፈልጥዎ እዮም ነይሮም። ኣብቲ ግዜ እቲ ዝነበሩ ሰባት እቶም ኣይሁዳውያን እንተርኢናዮም እቲ ታሪክ ክንሪኦ ከለና ብዛዕባ ሕጊ ሙሴ ናብ ጽላለ ኣቢሉ ዘድሃበ ቅንኣት እዩ ነይሮም። ቅንኣት ብሕጊ ሙሴ፣ ብሕጊ ሙሴ እንተመጺኻሲ ብፍጹም ድሕር ዘይብሉ ዓይነት እዮም። ምኽንያቱ እቲ ሕጊ ሙሴ፣ ሙሴሲ ካብ እግዚኣብሔር ተላእከ እሞ ካብ ኣምላኽ ከዓ ሕጊ ተቐቢሉ ዝሃበና፣ ካብ መላእኽቲ ቃል ዝተቐበለ ሰብኣይ እዩ ኢሎም ስለ ዝሓስቡ ንሕጊ ሙሴ ዝነበሮም ቅንኣት፣ ቅንኣት ሃይማኖት፣ ቅንኣት ናይ ሙሴ፣ ቅንኣት ሕጊ ስለ ዝነበሮም ናብ ጽላለ ዘድሃበ ኢለ ኣለኹ። ኣብቲ ናይ እንግሊዝኛ ፋናቲካሊ ዘለስ ኢልዎ። ኣዝዩ ዘገርም ዓቐን ዘይብሉ ቅንኣት ኣብቲ ውሽጦም፣ ፋናቲክ ክሳዕ ዝኾኑ ቅንኣት ይሓዲርዎም። ብዛዕባ ሙሴ ክለዓል ከሎ ስቲር ኣፕ እዮም ዝኾኑ። ስለዚ ንጎይታናን መድሓኒናን የሱስ ክርስቶስ እውን እተለዓልዎን ዝቐተልዎን ተርኢናዮም ካብ ዝተላዕለ እዩ። ምስ ሙሴ ዝጻረር ነገር ይገብር ኣሎ ዝብል ሓሳብ እዩ። ምስ ሕጊ ሙሴ ዝጻረር ትምህርቲ ምጽኡ እናበሉ እዮም ተቃዊሞሞ። ኣንጻር ሙሴ ንሕና ኣቦ ኣብርሃም ኣቦና ኣለና፣ ንሕና ደቂ ያዕቆብ ኢና፣ ንሕና ሕጊ ኣለና፣ ትምህርቲ ኣለና እናበሉ ነቲ ሕግን ትምህርትን ሒዞም ኣብኡ ኸዓ ዝወሰኹሉ ነይሩ። ብኡ ሕቡናት ስለ ዝነበሩ ነቲ ጎይታናን መድሓኒናን ሒዙሎም ዝመፀ ጸጋ እንታይ ኣይገበርዎን? ኣይተቐበልዎን፣ ነጺጎሞ እዮም። ስለዚ ፍሉይ ዝኾነ ቅንኣት እዩ ነይርዎም ኣብቲ ሕጊ። ስለዚ ድማ እዞም ሰባት እዚኣቶም እዚ ሰብኣይ እስጢፋኖስ ኢሎሞ ኣብ ሕጊ ሙሴ ቃል ጸርፊ ተዛሪቡ ኢሎም ምስ ኣስምዕዎም ብሓደ ግዜ እንታይ ኮይኑ እቲ ልቦም? ሕርቃን መሊኡ፣ ነዲዶም። ድሕሪ እዚ እንታይ ከም ዝገበሩ ሉቃስ ከዘንትወልና ከሎ እንታይ ይብለና? መጺኦም ከዓ መንዚዖም ናብ ዋዕላ ወሰድዎ። ምስ ኣርሰንዎም ድሕሪኡ ምንም ድሕር ኣይበሉን። ቀልጢፎም ስጉምቲ ወሲዶም ንእስጢፋኖስ እንታይ ገይሮም እዮም ወሲዶሞ? ወሲዶሞ ጥራይ ኣይኮነን ዝብለና ዘሎ። እንታይ ዝብለና ዘሎ? መንዚዖም እዮም ወሲዶሞ። ብሓይሊ እዮም ወሲዶሞ። እቲ መንዚዖም ወሲዶሞ ዝብል ሓረግ ብሓይሊ፣ ብዓመፅ፣ ጎንፂ ዘለዎ ጎቲትካ ምውሳድ ከም ዘመልክት ንርኣዮ። እዚ መንዚዖም ዝብል ቃል እዚ ካብቲ ሱናርፖዞ ዝብል ቃል ናይ ግሪክ ዝተተርጎመ እዩ። ሕያውነት ወይ ከዓ ድንጋጽ ብዘይብሉ ጭካነ ጎቲትካ ምውሳድ ዝብል ሓሳብ ከዓ ጸይሩ ኣሎ። እዚ ቃል እዚ ኣብ ካልእ ክፍልታት ንረኽቦ ኢና። እዚ መንዚዕካ ምውሳድ ሓደ ግዜ ሃዋርያ ጳውሎስ ኣብ ተሰሎንቄ ምስ ከደ ዝኾነ እንተንቢብናዮ ኣብ ግብረ ሃዋርያት ምዕራፍ 19 ካብ ጥቕሲ 28 ስጋዕ 29 ዘሎ እንተ ደኣ ርኢናዮ ከምዚ ይብል፣ እቶም ህዝቢ እዚ ምስ ሰምዑ ኩራ መልኦም እሞ ዓው ኢሎም ኣርጤሜስ ኣብ ኤፌሶን ዓባይ እያ እናበሉ ጨደሩ። ሓደ ሰብ እዩ ተዛሪብዎም፣ ዲሜጥሮስ ዝተባህለ። እንታይ ኢልዎም? ኣርጤሜስ እቲ ኣምላኽና ብሮማውያን ዳያና ትበሃል፣ እታ መፍረይት ፍረ ትህብ፣ በረኸት ትህብ ኣምላኽና ኣይትጠቅምን እያ ኢሉ ሰባት ካብኣ የዝብሎም ኣሎ ኢልዎም። ካብኣ ምዝባል ጥራይ ዘይኮነ፣ ብዛዕባ ናህና ቢዝነስ ንሳቶም ኣርጤሜስ ሓወልቲ እናሰርሑ ይሸጡ፣ ፕሮፊት ይገብሩ፣ ትርፊ ይገብሩ ስለ ዝነበሩ፣ እቲ ቀንዲ ኣገዲስዎ ዘዛረቦ ነገር ተመርሚርናዮ፣ እታ ምስሊ ከም ዝተዳህለት ወይ እታ ምስሊ ስለ ዝጠፍአት ስለ ዘይተቐበልዋ ዘይኮነስ፣ ቢዝነስ ናቱ፣ እቲ ዕዳጋ ናቱ ባንክራፕት ስለ ዝኾነ፣ ነቲ ህዝቢ ስቲር ኣፕ ገይርዎ። ካብ ሰማይ ዝመጸ ምስላ ኣርጤሜስ፣ እቲ ምስላ ካብ ኣምላኽ ተዋህበትና፣ ኣምላኽና ዝኾነት ዳያና ዝገብሮ ዘሎ ኩሉ ሰብ ካብኣ ዓልዩ ክኸይድ ይገብር ኣሎ ኢሉ ምስ ተዛረበ ሓደ ሰብ፣ ኩሎም ህዝቢ ተላዒሎም፣ ኣርጤሜስ ኣበይ? ኣብ ኤፌሶን እንታይ እያ? ዓባይ እያ እናበሉ ንኽንደይ ሰዓታት እዩ? ን3 ሰዓት ዝኣክል ከም ዝጨርሑ፣ ኣርጤሜስ ዓባይ እያ፣ ሪቮሉሽን ዝኾነ ምንቅስቓስ ምንዓብ ከም ተላዕለ ንርኢ ማለት እዩ። ድሕሪኡ ኣብታ ከተማ እብለና ጥቕሲ 29 ድማ ዕግርግር ኮነ። ዕግርግር ምስ ኮነ፣ ንጋይዮስን ኣርስጦርኮስን ዝበሃሉ ኣመንቲ ጎይታ፣ ሰዓብቲ ናይ ጳውሎስ፣ ሰብ መቄዶንያ ዝኾኑ ብጾቱ ንጳውሎስ ድማ ኣብኡ ከም ዝነበሩ ምስ ረኣይዎም፣ ካብቶም ኣመንቲ ንጳውሎስ ምስ ሰኣንዎ፣ ነቶም ቀንዲ ምስ ሰኣንዎም፣ ነዞም ክልተ ሰባት መንዚዖም ከም ዝወሰድዎም ኣብኡ ይነግረና። እናሰሓቡ፣ እናጎተቱ ድማ ነዞም ክልተ ሓቢሮም ናብታ ስፍራ ጓይላ ጎየዩ። ስፍራ ጓይላ ኢልዎ፣ ኣርጤሜስ ዓባይ እያ፣ ኣርጤሜስ ዓባይ እያ፣ ኣብ ኤፌሶን ምስላ ካብ ላዕሊ እተዋህበና ኣርጤሜስ ዓባይ እያ እናበሉ ክጭርሑ ከለዉ፣ ነዞም ክልተ ሰባት ከኣ መንዚዖም። ኣብ ከምዚ ክኸውን ከሎ ኣድሕነና ኢኻ ትብል። ኣብ ማእከል እዚኦም ተኣቲኻሲ ብህይወት ክትተርፍ ከይትተርፍ ናይ ሕቶ ምልክት እዩ። መን ከም ዝጸፍዓካ፣ መን ከም ዝፈግኣካ፣ መን ከም ዝድርዓካ፣ መን ከም ዝረግጸካ ኣይትፈልጥን ኢኻ። ምስ ተነዓበ ህዝቢ ሓደ ሓደ ግዜ ንርኢ ኢና። ሕጂ ኣብ እንታይ እዩ እዚ፣ ኣብ ቻይና ድዩ ዝኸውን ዘሎ? ኣብ እንታይ እያ ትበሃል እታ ዓዲ ምስ ቻይና ዘላ? ሆንግ ኮንግ። ዝኸውን ዘሎ ንሪኦ ኣለና ማለት እዩ። ኣብ ቴሌቪዥን hundreds and thousands and thousands ህዝቢ፣ ማካይን፣ ገለ ኩሎም ወፂኦም ምእንቲ ሓርነትና ነፃነትና ንቻይና ሕቶኦም ከቕርቡ ከለዉ እንተሪእናዮም፣ ዘሎ ዕግሽግሽ፣ ዘሎ ላዕልን ታሕትን፣ ዘሎ ተኹሲ፣ ዘሎ ምርግጋፅ፣ ዘሎ ምንዋፅ፣ እቲ ናዕብታት ክንሪኦ ከለና ዘገርም እዩ ማለት እዩ። ከምዚ ዝዓይነቱ ናዕቢ እዮም ኣለዓዒሎም ማለት እዩ። በዚ ከምዚ ከም ናዕቢ ምስ ተላዕለ ኸዓ ሰባት መፂኦም ነቶም ዝደለይዎም ገፊጦም ክወስድዎም ከለዉ ናይ ህይወት ሕቶ እዩ ማለት እዩ። ኣብቲ ሰዓት ክሞቱ ክእሉ እዮም። ስለዚ እዞም ከምዚኦም ዝኣመሰሉ ሓደ ጸሓፊ ክዛረብ ከሎ እንታይ ኢልዎም ኣለዉ? Unruly gangs፣ unruly gangs፣ ዘይተኣደቡ ጋንግ እንታይ ይብሉ? ናይ ከተማ ሸፋቱ ዝዓይነት ማለት እዩ። ከምዚ ክለዓሉ ከለዉ እዞም ልክዕ ንስቲፋኖስ ኣርሲኖሞም ምስ ተላዕሉ ድማ ልክዕ ከምኡ እዮም። ንሕስያ ዘይብሎም ንስቲፋኖስ ምጽእ ኢሎም መንዚዖም ክወስድዎ ከለዉ ሕርቃን ዘለዎ፣ ምሕርቃም ስኒ ዘለዎ፣ ሓይሊ ዘለዎ፣ ጎንፂ ዘለዎ፣ ጭከና ዘለዎ ዓይነት መፂኦም እዮም ንስቲፋኖስ እንታይ ገይሮሞ? ሒዞም ዝወሰድዎ ማለት እዩ። ስለዚ ስቲፋኖስ ብሓይሊ መንዚዖም እዮም ናብ ዋዕላ ዝወሰድዎ። እዚ ዘግበሮም ምኽንያት ድማ እስጢፋኖስ ኣብ ማእከል እቲ ህዝቢ ወንጌል መንግስቲ ኣምላኽ እናሰበኸ ሓይልታትን ትእምርትን ተኣምራትን ከኣ ስለ ዝገበረ፣ ብዙሓት ድማ በቲ ዝገበሮ ዝመሃሮ ምህሮን በቲ ዝገበሮ ተኣምራትን ውሽጦም ተለዊጡ ደድሕሪኡ ስለ ዝሰዓቡን ሰዓብቲ ክርስቶስ ስለ ዝኾኑን፣ በዚ ኸኣ ኩሉ ሓዲጉና ይኸይድ ኣሎ ብዝብል ቅንኣት ኣብ ውሽጦም ተለዓዒሎም እዮም ንስቲፋኖስ ክቐትልዎን ከጥፍእዎን ዝተሃንደዱ ማለት እዩ። ስለዚ እቲ ቀዳማይ ክሲ ከምዚ ገይሮም፣ እዚኣ ክሲ ቃል ጸርፊ ኣብ ሕጊ ሙሴ ክዛረብ ጸኒሑ ኢሎም ነቲ ህዝቢ ከም ዘነዓብዎ እሞ እቲ ህዝቢ ኸዓ መንዚዑ ኣብቲ ዋዕላ ከም ዝወሰዶ ርኢና። እቲ ካልኣይ ክሶም እንተ ደኣ ርኢናዮ ድማ ኣብ ጥቕሲ 13ን 14ን ዘሎ፣ እዚ ሰብኣይ እዚ የሱስ በዓል ናዝሬት ነዛ ስፍራ እዚኣ ከፍርሳ ክብል ከሎ ሰሚዕናዮ ዝብል ክሲ እዩ ነይሩ። ኣብዚ ክሲ እዚ የሱስ እቲ በዓል ናዝሬት ዝብል ሓረግ ኣሎ። እዚ ዝበሉሉ ምኽንያት ድማ የሱስ ኣብቲ ህዝቢ ተቐባልነት ምእንቲ ኸይረክብ ኮነ ኢሎም ዝገበርዎ ጥበብ እዩ። ኣብቲ ቀደም ዘመን እዛ ናዝሬት እትበሃል ዓዲ እተናዕቀት፣ ሰናይ ካብኣ ክመጽእ ኢልካ ዘይሕሰብ ጉዳይ እዩ ነይሩ። ስለዚ የሱስ ካብ ናዝሬት እዩ ክብሉ ከለዉ መሲሕነቱ ነቢ ምዃኑ ቅቡል ኣይኮነን ክብሉ ስለ ዝደለዩ ምዃኖም ነቕልበሉ። እቲ መሲሕ ካበይ እዩ ክመጽእ? እቲ ቃል ኣምላኽ ክነግረና ከሎ የሱስ ክርስቶስ ካበይ እዩ ዝመጽእ? ካብ ቤትልሔም ናይ ይሁዳ። ካብ ቤትልሔም ይሁዳ እዩ ዝመጽእ። መሲሕ ካብ ቤትልሔም ይሁዳ እዩ። መሲሕ ካብ ናዝሬት ዝመጽእ የለን ዝብል ጽሑፍ የለን። ካብ ናዝሬት ሰናይ ኣይመጽእን እዩ። እቲ ጽሑፍ ከምኡ እዩ ዝብለና። ካብ ናዝሬት ጽቡቕ ኣይመጽእን እዩ። ናዝራዊ ምእንቲ ክበሃል የሱስ ክርስቶስ ኣብ ምንታይ ዓብዩ ይብለና? ኣብ ናዝሬት እዩ ዓብዩ። የሱስ ክርስቶስ ዝተወለደሉ ግን ናዝሬት ኣይኮነን። የሱስ ክርስቶስ ኣብ ቤትልሔም ናይ ይሁዳ እዩ ተወሊዱ። ስለዚ ናዝሬት ኣብቲ ዘመን እንታይ ዝኾነት እያ? ተናዕቀት እያ። ናዝሬት ተዋረደት እያ። ካብ ናዝሬት ጽቡቕ ነገር ክመጽእ ኢልካ ዘይሕሰብ እዩ። ካብ ናዝሬት ቅቡእ ክመጽእ ኢልካ ኣይሕሰብን እዩ። ካብ ናዝሬት ክርስቶስ ክመጽእ ኢልካ ኣይሕሰብን እዩ። ካብ ናዝሬት መሲሕ ክመጽእ መድሓኒ ኢልካ ኣይሕሰብን እዩ። ናዝሬት ተቓለለት እያ። ነተን ተቓለላ እግዚኣብሔር ክብሪ ከም ዝሃበን ኣብ ቃል ኣምላኽ ተዛሪቡና ኣሎ። እተን ተቓለላሲ፣ እተን ዝቐለላ፣ እተን ተዋረዳ፣ እተን ኣብ ድነ ሞት ዝነበራ፣ እተን ጸልማት ኣንጸላሊወን ዝነበረ ብርሃን ረኣያ። እቲ ኣብ ድነ ሞት ዝነበረ ህዝቢ እንታይ ኮነ? ብርሃን ረኣየ፣ ካብ ሞት ሓራ ወፀ። ነተን ተቓለላ ምስ ተቓለላ ከተማታት ክርስቶስ እንታይ ሂብወን? ክብሪ ሂብወን። ስለዚ እግዚኣብሔር ኣምላኽ ይመስገን፣ ክብሪ ዝህብ ጎይታ እዩ። ክብሪ ንጎይታ ይኹን። ስለዚ ናዝሬት ንየሱስ ክርስቶስ ክብሉ ከለዉ፣ የሱስ እቲ በዓል ናዝሬት ክብሉ ከለዉ ፐርፐዝሊ እዮም ዝብልዎ። ፐርፐዝሊ የሱስ ናይ ቤትልሔም ይሁዳ ኣይብልዎን። ከምኡ እንተ ኢሎም ካብ ቤትልሔም ይሁዳ ደኣ እሞ መሲሕ ይመጽእ እንድዩ፣ እንተኾነ ኸ ክብሉ እዮም እቶም ሰባት። ምእንቲ ከምኡ ኸይብሉ ግና ካብ ናዝሬት ምእንቲ ኸይቅበልዎ እቶም ሰባት ኢሎም ዝገበርዎ ከም ዝኾነ ነቕልበሉ። ስለዚ የሱስ ካብ ናዝሬት እዩ ክብሉ ከለዉ መሲሕነቱ ነቢ ምዃኑ ቅቡል ኣይኮነን ክብሉ ስለ ዝደለዩ ምዃኖም እዩ። ኣብ ዮሃንስ ምዕራፍ 1፣ ወንጌል ዮሃንስ ጥቕሲ 46፣ ናትናኤል ድማ ካብ ናዝሬት ገለ ሰናይ ክመጽእ ዶ ይኽእል እዩ በሎ። ፊልጶስ ግና ንዓ ረአ ኢልዎ። ክብሪ ንኣምላኽ ይኹን። ክንደይ ዓይነት ሽም ተዋሂብና ክንከውን ንኽእል ኢና? ንሱ ደኣ መዓስ ዝጠቅም ኮይኑ፣ ንሱ ደኣ እዚ ደኣ ከመይ ገይሩ ክገብሮ፣ ንሱ ደኣ ከመይ ኢሉ ኣብዚ ክበጽሕ፣ እዚኦም ደኣ ቆልዑ እንድዮም ኣበይ ክበጽሑ ተባሂልና ብዙሕ ሽም ተዋሂብና እዩ። እዚ ትገብርዎ ዘለኹም ናይ ጴንጠ ጉያ ንግዚኡ እዩ፣ ክትጠፍኡ ኢኹም፣ ደይ ንኣሽቱ ኮይንኩም ኢኹም፣ ሕጂ እምበር ምስ ዓበኹም ፋሕ ክብለኩም ኢሎምና። እቶም ፋሕ ክብለኩም እዩ ዝበሉና ፋሕ ኢልዎም። እቶም ክትጠፍኡ ኢኹም ተባሃልና ግና ምድሪ ኸዲንና እያ። ኣብ ዝኸድካዮ ቦታ ጴንጠ ዘይብሉ ክሳዕ ዝኸውን፣ ሰዓቢ ክርስቶስ ዘይብሉ ክሳዕ ዝኸውን፣ ኣብ ነፍሲ ወከፍ ቤት ናይ ኤርትራዊ መንፈስ እግዚኣብሔር ኣትዩ ጴንጠ ዘይብሉ ገዛ ዘይብሉ ክሳዕ ዝኸውን፣ ንእሽተይ ደቃቕ ተባሂላ ብቁጽሪ ሒደት 20 30 እዮም እዚኦም። ሕጂ ይረኣዩ ኣለዉ። ቆልዑ እዮም፣ ደቂ 15፣ ደቂ 16 ደይ ቆልዑ ኮይኖም እዮም እምበር እናተባሃልና፣ እግዚኣብሔር ግን መሬት ክሳዕ ትመልእ ነታ ዘርኢ እናዓበየት ኣብ ሙሉእ ዓለም ተዘርዚርና፣ ኣብ ውሽጢ ዓዲ እውን ከይተረፈ እምነት ሒዝና እናወሰኽናን እናዓበናን ብመንፈስ ቅዱስ እናሓየልናን ጸጋ እግዚኣብሔር ኣምላኽ እናበዝሓልናን ኣብ ዝኸድናዮ በረኸት እናኾንናን ንኸይድ ኣለና። ክብሪ ንኣምላኽ ይኹን። ስለዚ ንናዝሬት ከዓ፣ ናዝሬት ንእሽተይ፣ ናዝሬት ዘይትጠቅም፣ ካብ ናዝሬት ሰናይ ኣይመጽእን እዩ። እሞ ካብ ናዝሬት ሰናይ ኣይመጽእን እዩ፣ ከመይ ዳዩ? ንዓረ፣ ንዓረ፣ ካብ ናዝሬት ሰናይ ይመጽእ ኣሎ። ካብ ናዝሬት ብርሃን ይመጽእ ኣሎ። ካብ ናዝሬት በረኸት ይመጽእ ኣሎ። ካብቲ እተናዕቀ ዘይቁጸር ቦታ ብርሃን፣ ክብሪ፣ ቅቡእ ይወጽእ ኣሎ ኢሉ ክምስክር ከሎ ንሪኦ። ክብሪ ንኣምላኽ ይኹን። የሱስ ጎይታ እዩ። ኣብ ወንጌል ዮሃንስ 7ይ ምዕራፍ ካብ 40 እስካብ 43 እንተተመልኪትና እውን ከምኡ ይብለና። ኣብ ጥቕሲ 51 ጥቕሲ 52 እውን ኣብ 7ይ ምዕራፍ፣ ሽዑ ካብቶም ህዝቢ ሓያሎ እዚ ዘረባ እዚ ሰሚዖም፣ "እዚ ብሓቂ እቲ ነቢ እዩ" በሉ። ካልኦት እውን፣ "እዚ ክርስቶስ እዩ" በሉ። በቲ ዝገበሮን ዝመሃሮን ተደኒቖም ማለት እዩ። ገሊኦም ግና፣ "ክርስቶስ ደኾን ካብ ገሊላ ዝመጽእ ኮይኑ? ናዝሬት ኣብ ገሊላ እያ ዘላ። እቲ ጽሑፍ ዶ ክርስቶስ ካብ ዘርኢ ዳዊት፣ ካብ ዳዊት ዝነበረ ዓዲ፣ ካብ ቤትልሔም ከም ዝመጽእ ኣይነግርን እዩ?" በሉ። ሽዑ ኣብቶም ህዝቢ ብዛዕባኡ ምፍልላይ ኮነ ይብለና። ከመይ ኢሉ ካብ ናዝሬት ይመጽእ? ከመይ ኢሉ እሱ ክመጽእ ዝግብኦስ ካበይ? ካብ ቤትልሔም ይሁዳ እዩ። ተፈላለዩ። ገሊኦም ኣሚኖሞ፣ ገሊኦም ከኣ ኣይተቐበልዎን። ምኽንያቱ ናዝሬት ትበሃል ዓዲ፣ ገሊላ ዝበሃል ዓዲ ብፍጹም ካብኡ ንጉስ ክወጽእ፣ ካብኡ ቅቡእ ክወጽእ ተባሂሉ ዘይሕሰብ እዩ። ኣብ ጥቕሲ 51 እንድሕር ርኢና ኸኣ፣ ግናኸ ንሰብ ዶ ቅድም ከይተሰምዐ፣ እቲ ዝገበሮ ከይተፈልጠ ይፍረዶ እዩ ኢሉ ገማልኤል ኒቆዲሞስ ኢኹም እዩ። ኣብ 52 ንሳቶም፣ "ንስኻ እውን ዶ ካብ ገሊላ ኢኻ? መርምር እሞ ካብ ገሊላ ነቢ ከም ዘይትንስእ ክትርኢ ኢኻ" ኢሎም መለስሉ። ነቢ ካብኡ ይትንስእን እዩ፣ ዘይከውን እዩ ኢሎሞ። ዘገርም እዩ። እግዚኣብሔር ግን ካብኡ ዝገበሮ ነገር ዓብዪ እዩ። ካብቲ ንእሽተይ፣ ካብቲ ዘይጠቅም፣ ካብቲ ኣይከውንን ዝበሃል እግዚኣብሔር ግን ዓቢ ዝኸውን ነገር ይገብር። ብሉጽ ነገር ይገብር። ምናልባት ሓደ ሓደ ግዜ ከምኡ ይስምዓና፣ ዘይንጠቅም፣ ገለ ዘይንገብር፣ ኣበይ ኢና ክንበጽሕ ንብል ንኸውን። እግዚኣብሔር ግን ሓያል እዩ። ካብቲ ኣይከውንን ዝበሃል ዝኸውን ነገር ክገብር፣ ሓይሊ ዘለዎ ነገር ክገብር እግዚኣብሔር ይኽእል እዩ። ኣነ ብክርስቶስ ብርቱዕ እምበር ድኹም ኣይኮንኩን። የሱስ ኣባይ ሓያል እምበር ድኹም ኣይኮነን። እቲ ቀንዲ ክሲ፣ እቲ ካልኣይ ኣብኡ ዘሎ ርኢናዮ ዘለና፣ ነዛ ስፍራ እዚኣ ከፍርሳየ ክብል ከሎ ሰሚዕናዮ ዝብል ክሲ እዩ። ኣብ ዝሓለፈ ኣዘንትየዮ ኣለኹ። የሱስ ክርስቶስ ነዛ ስፍራ እዚኣ ከፍርሳየ ኣይበለን፣ ነዛ ስፍራ እዚኣ ኣፍርስዋ ኢሉ። ክልቲኡ በበይኑ ምዃኑ ነቕልበሉ። ጎይታ የሱስ እዚ ዝበለ ድማ ብዛዕባ ምፍራስ ቤት መቕደስ ሰሎሙን ኣይኮነን ዝዛረብ ዝነበረ፣ ብዛዕባ መቕደስ ስጋኡ እዩ ተዛሪቡ። ከም ዝመውት፣ ድሕሪ ሰለስተ መዓልቲ ድማ ካብ ምዉታት ከም ዝትንስእ እዩ ኣሚቱ። ከፍርስዎ እምበር ባዕሉ ከፍርሳ ኣይተዛረበን። ከፍርስዎ ምዃኑ ግና ተዛሪቡ። ኣፍሪሶሞ ኸኣ መቕደስ ስግኡ ቀቲሎሞ፣ ኣዋሪዶሞ፣ ኣሕሊፎም ሂቦም ከኣ ቀቲሎሞ እዮም። ከምቲ ዝበሎ ኸኣ ኣብ ሳልሰይቲ መዓልቲ የሱስ ወዲ ኣምላኽ ክሃንጻ እየ፣ ኣፍርስዋ እሞ ኣነ ድሕሪ ሰለስተ መዓልቲ ክሃንጻ እየ ከም ዝበለ፣ ወዲ የሱስ ክርስቶስ ጎይታ ኣብ ሳልሳይ መዓልቲ ከም ዝተንስአ ኢና ንርኢ። እቶም ተቐናቐንቲ እስጢፋኖስ ግና ነቲ ቃል ብሓሳባቶም ናብቲ ዝምነይዎ እዮም ጠውዮሞ። ኣብ ወንጌል ዮሃንስ ምዕራፍ 2 ክንርኢ ከለና ግና የሱስ ድማ ነዛ ቤት መቕደስ እዚኣ ኣፍርስዋ፣ ኣነ ኸኣ ብሰለስተ መዓልቲ ከልዕላ እየ ኢሉ መለሰሎም። እቶም ኣይሁድ ከኣ እዛ ቤት መቕደስ እዚኣ ብ46 ዓመት እያ እተሃንጸት። ክንደይ ግዜ ወሲድላ እታ ቤት መቕደስ ክትስራሕ? 46 ዓመት። ተወሊዱ ቆልዓ ክትስረት ከላ፣ እንተ ተወሊዱስ ክትውዳእ ከላ ወዲ ክንደይ ኮይኑ? እቶም ደቂ 40 ነበሩ ከ እንታይ ኮይኖም ማለት እዩ? ሓሊፎም። ክትፍጸም ከላሲ መመረቕታ ኣርኪቦም ከይዶም ይኾኑ። ገሊኦም ድማ መመረቕታ ኣይርከቡን ማለት እዩ። 46 ዓመት ይወሲዱላ ይብለና። ንስኻ ዶ ብሰለስተ መዓልቲ ከተልዕላ ኢኻ? 46 ዓመት ዝወሰደሲ ንስኻ ብሰለስተ መዓልቲ ከተልዕላ ኢኻ በልዎ። ንሱ ግና ይብለና ዮሃንስ፣ መብርሂ ክበልና ከሎ ብዛዕባ መቕደስ ስጋኡ እዩ እተዛረበ። ስለዚ ኸዓ ካብ ምዉታት ምስ ተንስአ ደቀ መዛሙርቱ እዚ ከም ዝበለ ዘከሩ። በቲ ጽሑፍን በቲ የሱስ ዝበሎ ቃልን ድማ ኣመኑ ኢሉ እቲ ቃል ኣምላኽ ይነግረና። እቲ ሳልሳይ ክሲ ነቲ ሙሴ ዝሃበና ስርዓት ክልውጦ እዩ ኢሎም። ሳልሳይ ክሲ እንታይ ነይሩ? ስርዓት ናይ ሙሴ እንታይ ክገብሮ እዩ? ክልውጦ እዩ። መን እዩ ክልውጦ? ወዲ ኣምላኽ የሱስ ክርስቶስ ስርዓት ናይ ሙሴ ክልውጥ እዩ ኢሎም ከሲሶሞ። ዝገርመኩም ነቲ ክሶም ኣሰር ኣለዎ። ኮምፕሊትሊ ቤዝለስ ኣይኮነን። ቤዝለስ እዩ ኣክቹዋሊ፣ ግን ገለ ኣሰር ግና ዝተተሓሓዘ። ክኸሰካ ከሎ ሰይጣንሲ ገለ ነገር መበገሲ ደሊ እዩ። መበገሲ ኣብ ጥራሕ ጎልጎል ኣይከሰካን እዩ። ኣብ ጥራሕ ጎልጎል ሰብ እውን ክግምቶን ክሪኦን ከሎስ ከመይ ኢሉ ደኣ ክብል ስለ ዝኽእል ገለ ንእሽተይ፣ ገለ ጫፍ፣ ገለ ጭራም ይደሊ ማለት እዩ፣ ኤቪደንስ ዝኾኖ። ስለዚ ነዚ ሙሴ ዝሃበና ስርዓት ክልውጦ እዩ ክብሉ ከለዉ ገለ ጫፍ ኣለዎ። ነቲ ቤት መቕደስ ከፍርሶ እየ ኢሉ ዝበሉ ገለ ጫፍ ሒዞም እዮም። ነቲ ጫፍ ግና ናብቲ ንዕኦም ዝሰማምዖም እናጠወዩ እዮም ከሲሶም። ኣብዚ እንተርኢና እቲ ሳልሳይ ተንኮል ነቲ ህዝቢ ኣንጻር እስጢፋኖስ ምእንቲ ክለዓዓል ዘቕረብዎ ክሲ የሱስ በዓል ናዝሬት ነቲ ሙሴ ዝሃበና ስርዓት ክልውጦ እዩ ክብል ሰሚዕናዮ ዝብል ክሲ እዩ። እቶም ህዝቢ ብዛዕባ ስርዓት ሙሴ ቅንኣት ከም ዘለዎም ስለ ዝፈለጡ እዮም እዚ ዝበሉ። ኮነ ኢሎም ኣንጻር እስጢፋኖስ ከለዓዕልዎም ኢሎም ዝገበርዎ ተንኮል ከም ዝኾነ ነቕልበሉ። እስጢፋኖስ ልክዕ ከምቶም ሃዋርያት የሱስ ክርስቶስ ንኹሉ ስርዓት ብሉይ ኪዳን ፈጺምዎ ከም ዝኾነ ይመስኪሩ። የሱስ ክርስቶስ ንኹሉ ስርዓት ሙሴ እንታይ ገይርዎ? ስርዓት ቤት መቕደስ ፈጺምዎ እዩ። ንኹሉ ኣርሒቕዎ እዩ። ማለት እቲ ስርዓት ምንጻህ ካብ ሓጢኣት ጽላሎት ደኣ እምበር እቲ ቀንዲ ከም ዘይኮነ ይመስኪሩ እስጢፋኖስ። ክርስቶስ ንኹሉ ስርዓት ብናይ ስግኡ መስዋእቲ ከም ዝፈጸሞ እዩ ቃል ኣምላኽ ዝነግረና። እስጢፋኖስ እውን ንሱ ይመስኪሩ። ነዚኦም ብተንኮል ጠውዮም የሱስ በዓል ናዝሬት ነቲ ሙሴ ዝሃበና ስርዓት ከኣ ክልውጦ እዩ ክብል ሰሚዕናዮ ኢሎም ዝኸሰስዎ። እዚ ድማ ኣቐዲሙ ብኣፍ ነቢ ኤርምያስ እቲ ስርዓትን ሕግን ምንጻህ ካብ ሓጢኣት እቲ ብሉይ ኪዳን ዝብሎ ብሓድሽ ኪዳን ከም ዝትካእ ኤርምያስ ነጊሩ ኣሎ። ስለዚ ሕጊ ስርዓት ናይ ብሉይ ኪዳን እተዋህበ ንሙሴ ሕጊ ምንጻህ ካብ ሓጢኣት ክሳዕ የሱስ ክርስቶስ ዝመጽእ ደሙ ኸኣ ኣብ መስቀል ዘፍስስ ስርዓት ኮይኑ ቆይሙ ነይሩ እዩ። የሱስ ክርስቶስ ንሕጊ ፈጺምዎ ክንብል ከለና ንኹሉ ስርዓት ኣርሒቕዎ እዩ ክንብል ከለና ንሱ መስዋእቲ ምስ ኮነ ሕድገት ሓጢኣት እቲ ቀደም ዝግበር ዝነበረ ስርዓታት ኩሉ ስርዓት ምሕጻብ ኢድ፣ ምሕጻብ እግሪ፣ ምንጻግ ደም፣ ምቕታል በጊዕ፣ ምፍሳስ ደም፣ እቲ ኩሉ ዝግበር ዝነበረ መወዳእታ ዘይብሉ ሕጊ ጎይታናን መድሓኒናን የሱስ ክርስቶስ ግና ብመስዋእቲ ርእሱ ብሓንቲ መስዋእቲ ገይሩ እንታይ ገይርዎ እዩ? ኣርሒቕዎ እዩ። ንሱ ጽላሎት እዩ ነይሩ። የሱስ ግና እቲ ቀንዲ እዩ። እቲ ጽላሎት ምርሓቕ ሓጢኣት ብደም ምፍሳስ፣ ብምንጻግ ደም፣ ብምንጻግ ማይ፣ ብምሕጻብ ኢድ፣ ብምሕጻብ እግሪ ዝኸውን ዝነበረ ኩሉ የሱስ ክርስቶስ ምስ መጸ ግና ንሱ ብሉይ ኮይኑ፣ ንሱ ኣረጊት ኮይኑ፣ ንሱ ሓሊፉ፣ ሓድሽ ኪዳን ተጀሚሩ። እቲ ሓድሽ ኪዳን ከኣ ብመስዋእቲ ሞት በጃነት የሱስ ክርስቶስ ተኸፊቱ፣ ሕድገት ሓጢኣት ብየሱስ ክርስቶስ ከም ዝርከብ፣ ደም የሱስ ክርስቶስ ብናይ ዘለኣለም መንፈስ ገይሩ ንሓጢኣት ወዲ ሰብ እንታይ ከም ዝገብሮ ከም ዘርሕቖ፣ ካብ ሕልና ሰብ ጀሚሩ ደም የሱስ ክርስቶስ ንሓጢኣት ሰብ ካብ ውሽጢ ጀሚሩ ክሳዕ ኩሉ እቲ ህይወቱ ዘሎ ሓጢኣቱ ብምሉኡ ከም ዝድምስሰሉ እቲ ቃል ኣምላኽ ይዛረብ እዩ። ስለዚ እስጢፋኖስ ክዛረብ ከሎ እንታይ እዩ ዝብል ዘሎ ንብል ነይሩ ማለት እዩ። ስርዓት ሙሴ፣ እቲ ስርዓት ሕጊ፣ እቲ ትገብርዎ ንምንጻህ ሓጢኣት ኢልኩምሲ ኩሉ ኣኽቲሙ እዩ፣ ተወዲኡ እዩ። እቲ መስዋእቲ የሱስ ክርስቶስ ከፊልዎ እዩ። ካልእ መስዋእቲ ሕጂ ኣየድልን እዩ። ንሕድገት ሓጢኣት የሱስ ክርስቶስ ብቑዕ እዩ። ብኡ ዝኣምን ዘበለ ሕድገት ሓጢኣት ኣለዎ። እቲ መንፈስ ቅዱስ ደም የሱስ ክርስቶስ እናነጸገ ንሓጢኣትና ከርሕቖ ገይርዎ እዩ እናበለ ይምስክር ነይሩ። እቲ ብሉይ ኪዳን፣ እቲ ብሉይ ምንጻህ ዝበሃል ናይ ብሉይ ኪዳን ስርዓት ተወዲኡ ኣብ ሓድሽ ኪዳን ኣቲና ኢና። እቲ ብሉይ ኪዳን ካብ ደገ ንውሽጢ እዩ። እቲ ሓድሽ ኪዳን ግና ካብ ውሽጢ ንደገ እዩ። እቲ ብሉይ ኪዳን ኣብ ደገ እዩ። እቲ ጽሑፋት ጽላት ኣብ ደገ እዩ፣ ኣብ እምኒ እዩ። እቲ ሓድሽ ኪዳን ግን ጽሑፋት ጽላት ኣብ ልቢ እዩ፣ ኣብ ነፍሲ ሰብ እዩ፣ ኣብ ውሽጢ ሰብ እዩ። ካብ ውሽጢ እዩ እቲ ለውጢ ንደገ ዝመጽእ። እቲ ቅድም ግና ኢድካ ትሕጸብ፣ እግርኻ ትሕጸብ፣ መስዋእቲ ተቕርብ፣ ጽላት ኣሎ ብደገ፣ ሕጊ ኣሎ ተንብቦ፣ ኩሉ ብደገ እዩ። ደሓር ናብ ውሽጢ ይኣቱ። ዳሕራይ ሓድሽ ኪዳን ግና ንዕኡ ገልቢጥዎ እዩ። ስለዚ ናይ ቀደም ስርዓት ኩሉ እንታይ ኣልጊስዎ እዩ? ስርዓት ኣልጊስዎ እዩ። ኤርምያስ ቅድም ኣቐዲሙ ብዛዕባ እዚ ተነብዩ ነይሩ። ኣብ ኤርምያስ 31 ጥቕሲ 31 እንተጀሚርና ከምዚ ይብል፣ እንሆ ምስ ቤት እስራኤል ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጻ እየን ይብል እግዚኣብሔር። ከምቲ ካብ ሃገር ምስሪ ብኢዶም ሒዘ ከውፅኦም ከለኹ ምስ ኣቦታቶም ዝኣተኽዎ ኪዳን ኣይኮነን። ኣነ ጎይትኦም ክንሰይሲ ንሳቶም ነቲ ኪዳን ኣፍረስዎ ይብል እግዚኣብሔር። ድሕሪ ዘን መዓልታት እዚኣተን ምስ ቤት እስራኤል ዝኣትዎ ኪዳንሲ እዚ ደኣ እዩ። ሕገይ ኣብ ውሽጦም ከንብር፣ ኣብ ልቦም ከኣ ክጽሕፎ፣ ኣነ ኣምላኾም ክኸውን እየ፣ ንሳቶም ድማ ህዝበይ ክኾኑ እዮም ይብል እግዚኣብሔር። ኣነ ኣበስኦም ይቕረ ክብለሎም፣ ሓጢኣቶም ድማ ድሕሪ እዚ ኣይክዝክርን እየ እሞ፣ ካብ ንእሽቶኦም ክሳዕ ዓብዮም ኩላቶም ክፈልጡን እዮም። ስለዚ ነፍሲ ወከፍ ንብጻዩ፣ ነፍሲ ወከፍ ንሓዉ ንእግዚኣብሔር ፍለጦ ኢሎም ድሕሪ እዚ ንሓድሕዶም ኣይክመሃሩን እዮም ይብል እግዚኣብሔር። እቲ ናይ ቅድም ዝነበረ ናይ ብሉይ ኪዳን ስርዓት ከም ዝትካእ ኤርምያስ ኣቐዲሙ ተነቢዩ ከም ዝነበረ ንርኢ። ጎይታ ነቲ ሞራላዊ ስርዓት ኣይለወጦን ወይ ኣየርሓቖን። ነቲ ስርዓት መስዋእቲ ንሕድገት ሓጢኣት ዝግበር ዝነበረ ኩሉ ስርዓት ግና ስዒርዎ እዩ፣ ብሞቱ ስዒርዎ እዩ፣ ኣርሒቕዎ እዩ። ናይ እብራውያን ጸሓፊ እቲ ስርዓት መስዋእትን ምሕጻብን ምንጻግን ምንጻህን ብመስዋእቲ ሞት በጃነት የሱስ ክርስቶስ ከም እተሳዕረ ብዝርዝር ዘትዩልና ኣሎ። ኣብ ምዕራፍ 8 እብራውያን፣ ምዕራፍ 9 እብራውያን ብምሉኡ እንተንቢብናዮ፣ እቲ ስርዓት መስዋእቲ ከመይ ከም እተለወጠ፣ ብሞት የሱስ ክርስቶስ እቲ ዝነበረ ናይ ብሉይ ኪዳን ስርዓት ከም እተተክአ እቲ ቃል ኣምላኽ ይነግረና። ኩላትና እዚ ምዕራፍ ክልቲኡ ምስ ኣንበብናዮ ብዕኡ ክንውድእ ክንፍትን ኢና። ኩላህና ክነንብቦ ኢና። እብራውያን ምዕራፍ 8፣ ምዕራፍ 9፣ ክልቲኡ ምዕራፍ። ኣብኡ ኣጸቢቑ ብዛዕባ እቲ መስዋእቲ ተዛሪቡ ኣሎ። ጥቕሲ 1ን ጥቕሲ 2ን ቅልጥፍ እናበልኩ ከንብቦ እየ፣ ምሳይ ከተንብቦ ኢኹም። ሕጂ ድማ ነዚ ንብሎ ዘለና ኣውራ ነገሩ እዚ እዩ። ንሕናስ ኣብ ሰማያት ኣብ የማን ዝፋን ግርማ እተቐመጠ ናይቲ ጎይታ ደኣ እምበር፣ ሰብ ዘይተኸሎ መቕደስን ድንኳን ሓቅን ኣገልጋሊ ከምዚ ዝኣመሰለ ሊቀ ካህናት ኣሎና። ሊቀ ካህናት ዘበለ መባእን መስዋእትን ከቕርብ ይሽየም እዩ እሞ፣ ስለዚ ነዚ እውን ገለ ዘቕርቦ ክህልዎ ብግዲ እዩ። እምበኣርከ ኣብ ምድሪ እንተ ዝኸውንሲ፣ ከምቲ ሕጊ ገይሮም መባእ ዘቕርቡ ስለ ዘለዉ፣ ንሱ ከቶ ካህን ኣይምኾነን ነይሩ። እቲኣቶም ናይታ ሰማያዊት ምስልን ጽላሎትን ዘገልግሉ፣ ንሙሴ እቲ ድንኳን ክገብር ክደሊ ከሎ ብራእይ ከም እተባህለሉስ፣ ኩሉ ከምታ ኣብ ከረን ዝርኤኻያ ምስሊ ክትገብር ኣስተብህል በሎ። ሕጂ ግና ንሱ ማእከላይ፣ ብዛዕባ ጎይታ ይዛረብ ዘሎ፣ ኣብ እትሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ፣ ክሳዕ ክንድዚ ዝበለጸ ኣገልግሎት ረኸበ። ነቲ ቀዳማይ ኪዳን መንቀፊ እንተዘይህልዎ፣ ነቲ ካልኣይ ስፍራ ኣይምተደልዮን ነይሩ። ስለዚ ኸኣ እናነቐፎም ከምዚ ይብል፣ እንሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጻ እየን ይብል እግዚኣብሔር። እቲ ኤርምያስ ዝበሎ እዩ እዚ። ከምታ ብኢዶም ሒዘ ካብ ምድሪ ግብጺ ከውጽኦም ከለኹ መዓልቲ ምስ ኣቦታቶም ዝኣተኽዎ ኪዳን ኣይኮነን። ንሳቶም ብኪዳነይ ኣይጸንዑን እሞ ኣነ እውን ሸለል በልክዎም ይብል እግዚኣብሔር። ድሕርተን መዓልታት እቲኣተን ምስ ቤት እስራኤል ዝኣትዎ ኪዳን እዚ እዩ። ንሕግጋተይ ኣብ ሓሳቦም ከእትዎ፣ ኣብ ልቦም እውን ክጽሕፎ እየ። ኣነ ኣምላኽ ክኾኖም እየ፣ ንሳቶም ህዝቢ ክኾኑን እዮም ይብል እግዚኣብሔር። ዓመጾም ክምሕር እየ እሞ ንሓጢኣቶም ድሕርዚ ኣይክዝክሮን እየ። ካብ ንእሽቶኦም ክሳዕ ዓብዮም ዝፈልጡኒ ስለ ዝኾኑ፣ ነፍሲ ወከፍ ንወዲ ዓዱን ነፍሲ ወከፍ ንሓውን ንዝጊ ፍለጦ ኢሉ ኣይክምህሮን እዩ። ሓድሽ ኪዳን ብምባሉ ነቲ ቀዳማይ ኣእረጎ፣ እቲ ዝኣረገን ዝበለየን ግና ንጥፍኣት ቀረባ እዩ። ምዕራፍ 9 ይቕጽል። ደጊም ነቲ ቀዳማይ ኪዳን ድማ ነገልግሎት እግዚኣብሔር ንምድራዊ መቕደስን ሕጋጋትን ነይርዎ። ድንኳን ተተኺሉ ነበረ እሞ ኣብታ ቅድም እትርከብ ቅድስቲ እትበሃል ክፍሊ ቀንዴልን ሰደቓን እንጌራታት ምርኣይን ነበራ። ብኸንያው እቲ ካልኣይ መጋረጃ ግና ኣብቲ ድንኳን ቅድስተ ቅዱሳን እትበሃል ነበረት። ኣብኣ ጽንሃህ ወርቅን ብኹሉ ወገኑ ብወርቂ እተለበጠ ታቦት ኪዳንን ነበረ እሞ፣ ንሱ ነተን ማና ዝሓዘት ፍዮ ወርቅን ዝጠጥዐት ዘንጊ ኣሮንን ጽላት ኪዳንን ዝሓዘ ነበረ። ኣብ ልዕሊኡ ድማ ነቲ መንበር ጸጋ ዘጽልሉ ናይ ክብሪ ኪሩቤል ነበሩ። ብዛዕባ እዚ ሕጂ በብናቱ ክንዛረበሉ ዘይኮነልና እዩ። እዚ ከምዚ ኮይኑ ምስ ተዳለወ፣ እቶም ካህናት ኩሉ ሳዕ ኣብቲ ናይ ቅድሚት ድንኳን ኣገልግሎቶም ከብጽሑ ይኣትዉ እዮም። ኣብቲ ካልኣይ ግና እቲ ሊቀ ካህናት በይኑ ሓንሳብ ዓመት ይኣቱ። ግናኸ ብዘይቲ ምእንቲ ርእሱን ምእንቲ ስሕተት ህዝብን ዘቕርቦ ደም ኣይኣቱን እዩ። እቲ ቀዳማይ ድንኳን ገና ቆይሙ ከሎ፣ እቲ ናብታ መቕደስ ዘእቱ መገዲ ገና ከም ዘይተገልጾ መንፈስ ቅዱስ በዚ የርኢ ኣሎ። ንሱ ነዚ ሎሚ ዘሎ ዘመን ምሳሌ እዩ። ከምኡ ገይሮም ነቲ ኣገልጋሊ መቕደስ ብሕልንኡ ፍጹም ክገብሮ ዘይከኣሎ መባእን መስዋዕትን የቕርቡ ኣለዉ። እዚ ምስ መባእን መስተታትን በብዓይነቱ ምሕጻብን እቲ ዘመን ምቕናዕ ክሳዕ ዝበጽሕ ስጋዊ ስርዓት ጥራይ እዩ። ኩላህና እስኪ ስጋዊ ስርዓት ጥራይ እዩ ንበል። እቲ ቅድም ዝግበር ዝነበረ ናይ ሞባእ፣ ናይ መስተ፣ ናይ በብዓይነቱ ምሕጻብ ዘመን ምቕናዕ ክሳዕ ዝመጽእ፣ ክሳዕ ወዲ ኣምላኽ የሱስ ክርስቶስ ዝግለጽ እሞ ገንሸል ፋስጋና ኮይኑ ተሓሪዱ መስዋዕቲ ሓጢኣትና ክሳዕ ዝኸውን እቲ ስርዓት ስጋ ይፍጸም ከም ዝነበረ ይነግረና። ጥቕሲ 11 ሽዑ እንታይ ይብል? ክርስቶስ ግና እብል ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ፣ በቲ ብሉጽን ፍጹምን ብኢድ ዘይተገብረ፣ ማለት ካብዚ ፍጥረት እዚ ዘይኮነ ድንኳን፣ ብደም ድቤላታትን ምራኾትን ዘይኮነስ፣ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ። ስለዚ እቲ ተዓጽዩ ዝነበረ ቅድስተ ቅዱሳን ዝበሃል የሱስ ክርስቶስ ወዲ ኣምላኽ ብደሙ ገይሩ እንታይ ገይርዎ? ኣትዩ ከፊትዎ ማለት እዩ። ስለዚ ደም ድቤላታትን ኣራውሕን ሓመቑሽቲ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነ፣ 14 ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆ፣ ካብ ውሽጢ ጀሚሩ የንጽህ፣ ንመንፈስ ህያው ይገብር፣ ንነፍሲ ይሓጽብ፣ ንውሽጢ ይልውጥ። ደም የሱስ ክርስቶስ ሓይሊ ዘለዎ ደም እዩ። ነቲ ደም ኣባና ዝነጽጎ መን እዩ? መንፈስ ቅዱስ። ብናይ ዘለኣለም መንፈስ ገይሩ ነቲ ደም የሱስ ክርስቶስ ኣብ ህይወትና ይነጽጎ። ኣብ ህይወትና ክነጽጎ ከሎ ኸኣ እቲ ናይ ቅድም ደም ተነጺጉ ኣብ ስጋ ንምንጻህ ብቑዕ ኮይኑ ይርከብ ካብ ዝነበረስ፣ እዚ ናይ ዘለኣለም ደም ዝኾነ ህያው ደም፣ ንጹህ ደም ግና ንሕልናና ካብ ውሽጢ ጀሚሩ ሓንሳእ ንዘለኣለም ከም ዝሓጽበናን ከም ዘጽርየናን ይነግረና ኣሎ። ጥቕሲ 15፣ በዚ ምኽንያት እዚ እዩ ካብቲ ኣብ ቀዳማይ ኪዳን እተገብረ ኣበሳ ንምድሓን ዝኸውን ሞት ምስ ኮነ፣ እቶም ጽዋዓት ነታ ተስፋ ናይ ዘለኣለም ርስቲ ምእንቲ ክረኽቡ ኢሉ ንሱ ማእከላይ ሓድሽ ኪዳን ዝኾነ። ለበዋ ኣብ ዘለዎስ ሞት እቲ እተላበወ ክኸውን ናይ ግዲ እዩ እሞ፣ ለበዋስ ድሕሪ ሞት እዩ ዝጸንዕ እምበር፣ እቲ እተላበወ ብህይወት ክሳዕ ዘሎ ገለ እኳ ዘስልጥ የብሉን። ስለዚ እቲ ቀዳማይ ኪዳን እኳ ብዘይ ደም ኣይተቐደሰን። ማለት ሙሴ ከምቲ ኣብ ሕጊ ዘሎ ገይሩ እቲ ትእዛዛት ዘበለ ንኹሉ ህዝቢ ምስ ነገሮ፣ ደም ራኹትን ድቤላታትን ምስ ማይን ቀይሕ ጸጉርን ስም ዕዛን ወሲዱ፣ ኣምላኽ ንኣኻትኩም ዝኣዘዞ ደም ኪዳን እዚ ኢሉ ኣብቲ መጽሓፍን ኣብ ኩሉ ህዝብን ነጸጎ፣ ይነጽጎ ነይሩ ማለት እዩ። ንጽሁ ኢሉ ምስ ነጸጎ እንታይ ይኸውን ነይሩ እቲ ሰብ? ይነጽህ። እቲ ሓጢኣት ግን ይሕጸብ ኣይኮነን ነይሩ። እንታይ ይኸውን? ይሽፈን። ኣምላኽ ክርኢ ከሎስ እቲ ሓጢኣት ኣይርእዮን። እንታይ ይርኢ? ደም ድቤላ ይርኢ፣ ደም በጊዕ ይርኢ፣ እተነጽገ ነገር ይርኢ። ልክዕ እዚ ግን ምሳሌ እዩ። የሱስ ደሙ ምስ ኣፍሰሰ መንፈስ ቅዱስ ከኣ ኣምጺኡ ነቲ ደም እንታይ ይገብሮ? ናባና ደም የሱስ ክርስቶስ ህያው ዝኾነ ብናይ ዘላለም መንፈስ ገይሩ ጸግ ምስ ኣበሎ ባና ዝነጽግ ደም መን እዩ? ደም የሱስ ክርስቶስ ዝነጽጎ መን እዩ? ኩልኹም መን እዩ እስኪ በሉ? መንፈስ ቅዱስ። ንሕና ኣይነጽጎን ኢና። ሓይሊ እውን የብልና፣ ክእለት እውን የብልና። እቲ ደም የሱስ ዝነጽጎ ግና መን እዩ? መንፈስ ቅዱስ። እነጽጎ ኣለኹ ደሙ ኢልና ንዝምር ኢና እሞ ትኽክል መዝሙር ኣይኮነን። እግረ መገድና ደም ዝነጽግ መንፈስ ቅዱስ እዩ። ብናይ ዘላለም መንፈስ ገይሩ እቲ ደም ኣባና ምስ ተነጽገ ብመንፈስ ቅዱስ ምሉእ ምንጻህ፣ ሕልናና ነጽህ፣ ውሽጥና ነጽህ፣ ኩሉ ህይወትና ይነጽህ። ስለዚ እዚ ቃል እዚ ክንሪኦ ከለና እቲ ሓድሽ ኪዳን ከም እቲ ብሉይ ኪዳን ከመይ ኢሉ ብሓድሽ ኪዳን ከም ተተክአ፣ እቲ ሕድገት ሓጢኣት፣ እቲ ስርዓታት ዝግበር ዝነበረ ኩሉ ተሪፉ፣ የሱስ ክርስቶስ ብሓንቲ መስዋእቲ ንኹሉ ስርዓት ከም ዝለወጦ፣ ከም ዝወድኦ ይነግረና። ኣብ ጥቕሲ 21 ጀሚርና እንድሕር ኣንቢብና፣ ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ኣቑሑን ደም ነጸገሉ። ከምቲ ሕጊ ኣስታት ኩሉ ብደም እዩ ዝጸሪ፣ ብዘይ ምፍሳስ ደም ይቕሬታ ኣይርከብን እዩ። እምበኣርሲ ምስሊ እቲ ኣብ ሰማያት ዘሎ ነገር በዚ ክጸሪ፣ እቲ ሰማያዊ ንርእሱ ግና ካብዚ ብዝሐሸ መስዋእቲ ክጸሪ ናይ ግዲ ነበረ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብኡ ናብታ ሰማይ ኣተወ እምበር፣ ኣብቲ ምስሊ ሓቂ ኣብቲ ብኢድ እተገብረ መቕደስ ኣይኮነን ዝኣተወ። ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዝኣቱ፣ ንሱ ብዙሕ ሳዕ ርእሱ ክስውእ ኣይኣተወን። ብዘይ እዝስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግብ ምተገብኦ ነይሩ። ሕጂ ግና ብመስዋእቲ ርእሱ ንሓጢኣት ክስዕር ኢሉ እዩ ኣብ መወዳእታ ዘመን ሓደ ግዜ እተገልጸ። ከምቲ ንሰብ ሓንሳእ ሙማት ብድሕሪኡ ድማ ፍርዲ እተሰርዖ፣ ከምኡ ኸኣ እቲ ንሓጢኣት ብዙሓት ከርሕቕ ኢሉ ሓንሳእ እተሰውአ ክርስቶስ ንምድሓን እቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ ኢሉ እቲ ቃል ኣምላኽ ይነግረና። ክብሪ ንኣምላኽ ይኹን። ስለዚ እስጢፋኖስ ዝሰበኾ ስብከት እዚ እዩ። እዚ እዩ ሰቢኹ። ንስርዓት ሙሴ ክልውጦ እየ ክብል ከሎ ሰሚዕናዮ ክብሉ ከለዉ፣ ነቲ ሕጊ ሙሴ፣ ነቲ ስርዓት ምንጻህ ናይ ሙሴ ተሪፉ እዩ ኢሉ ኣሎ እስጢፋኖስ። የሱስ ክርስቶስ ብሓንቲ መስዋእቲ ገይሩ ንኹሉ ስርዓት መስዋእቲ እንታይ ገይርዎ እዩ? ደምዲምዎ እዩ ኢሉ እዩ እስጢፋኖስ ሰቢኹ። በዚኣ ድማ እዮም ተጻሪሮሞን ከሲሶሞን። እስጢፋኖስ ድማ ነዚ ምትካእ ስርዓት ሙሴ እዩ መስኪሩ። እቶም ተጻረርቲ ግና ሕጊ ሙሴ ንምልዋጥ ከም እተላዕለ ቆጺሮም እዮም ኣንጻሩ ተላዒሎም። እስጢፋኖስ ነዚ ክንድዚ ዝኣክል ዘይተኣደነ ምጽራር ብዓቢ ትብዓትን ብእምነትን እዩ ገጢሙሉ። ካብቲ ኩሉ ፈተንኡ ጎሊሑ ዝንጸባረቕ ዝነበረ ትብዓት እስጢፋኖስ እዩ። እስጢፋኖስ ካብ መከራ ምእንቲ ክድሕን ኢሉ ኣየመሳመሰን፣ ንሓቂ ኣይለወጦን፣ ነቲ ዝኣመነሉ ኣይከሓደን። እቲ ብምብሳር ወንጌል መንግስቲ ኣምላኽ ሓላፍነቱ ካብ ምግባር ድማ ድሕር ኣይበለን። ሓሊፉ እኳ ደኣ ነቲ ንሓቂ ምጽራሮም ድርቅና ልቦምን ርእዩ ክጉህየሎምን ክሓዝነሎምን ከሎ ንዕዘብ። ብድድ ኢሉ ኸዓ ክገንሖም ከሎ፣ ብምኽንያት እቲ ብርቱዕ ተጻራርነቶም ነቲ ወንጌል ክገንሖም ከሎ፣ ኣብ ጥቕሲ 51 53 ምዕራፍ 7፣ ኣቱም ልብኹምን እዝንኹምን ዘይተገዝረ ተረርቲ ክሳድ፣ ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም። ከምቲ ኣቦታትኩም ዝገበርዎ ንስኻትኩም ድማ ከምኡ ትገብሩ ኣለኹም። ካብ ነቢያት ከ ኣቦታትኩም ዘይሰጎግዎ መን እዩ? ነቶም ብዛዕባ ምምጻእ እቲ ጻድቕ ኣቐዲሞም ዘበሰሩ ድማ ቀተልኩሞም። ሕጂ እውን ንስኻትኩም ኣሕሊፍኩም ወሃብቱን ቀተልቱን ኮንኩም። ንስኻትኩም ነቲ ሕጊ ብኢድ መላእኽቲ እተቐበልኩምዎስ ኣይሓለኹሞን ኢሉ ክነቕፎም ከሎ ንርኢ። በዚ ኩሉ ክስን ተጻራርነትን ኩሉ ዝመጾ ዝነበረ መከራን ንስቲፋኖስ ግና ክረትዕዎ ኣይተኻእሎምን። ኣምላኽ ድማ ምስክር እስቲፋኖስ ሓቂ ከም ዝኾነ ወይ እስቲፋኖስ ሓቀኛ ምስክር ኣምላኽ ከም ዝኾነ ብዘደንቕ መገዲ ገይሩ ኣምላኽ መስኪሩሉ። ኣብ ጥቕሲ 15 ምስ በጻሕና ኣብ 6ይ ምዕራፍ፣ እቶም ኣብቲ ዋዕላ ተቐሚጦም ዝነበሩ ኩሎም ድማ ጠመትዎ እሞ ገጹ ከም ገጽ መልኣኽ ኮይኑ ተራእዮም ይብለና። ኣምላኽ ምስክር ኮይኑ ኣብቲ ዝነበረ ኩነታት ከም ተረኽበ ከኣ ንርኢ። ክብሪ ንኣምላኽ ይኹን። ኣሜን። እዚ ዝተኸስተ ምስሊ ወይ ምርኢት ኣዝዩ ዘደንቕ እዩ። እስቲፋኖስ ኣንጻር ኣምላኽን ሕጊ ኣምላኽን ተዛሪቡ፣ ንኣምላኽ ተጻሪፉ ተባሂሉ ከም ርኹስን ወንጀለኛን ከም ዝኾነ ተቖጺሩ እዩ ኣብ ቅድሚ ዋዕላ ደው ዝበለ። ርኹስ ኮይኑ እዩ ተኸሲሱ። ነውራም ኮይኑ፣ በዲሉ፣ ምስ ኣምላኽ ተባኢሱ፣ ንኣምላኽ ጸሪፉ፣ ንሕጊ ኣምላኽ ጸሪፉ፣ ንቤት መቕደስ ኣምላኽ ጸሪፉ ተባሂሉ እዩ ተኸሲሱ። ከም ወንጀለኛ፣ ከም ሓጢኣተኛ ተቖጺሩ እዩ ደው ኢሉ። እቲ ዘገርም ግና እቶም ኣብቲ ዋዕላ ክፈርድዎ እተቐመጡ ሰባት ዓይኖም ከፊቶም ተጠመትዎ፣ ገጹ ከም ገጽ መልኣኽ ኮይኑ እዩ ተራእይዎ። እቲ ቅድስና ኣምላኽን ጽድቂ ኣምላኽን ኣብ ገጽ እስቲፋኖስ ኣንጸባሪቑ። ኣምላኽ ባዕሉ ምሳኹም የለኹን ኢሉ መስኪሩ። ኣምላኽ ምስ እስቲፋኖስ እየ ዘለኹ። እስቲፋኖስ ዝበሎ እቲ ቃለይ፣ እስቲፋኖስ ዝተዛረቦ እዩ ኣነ ዘለኽዎ። ሓቀኛ ንሱ እዩ፣ እቲ ጻድቕ ንሱ እዩ ኢሉ ኣምላኽ ከም ዝመስከረ፣ እቲ ቅድስና ኣምላኽን ጽድቂ ኣምላኽን ኣብ ገጽ እስቲፋኖስ ኣንጸባሪቑ። እቲ ኣብ ገጽ እስቲፋኖስ ዘንጸባርቕ ዝነበረ ብርሃን፣ እስቲፋኖስ ንጹህን ቅኑዕን ሓቀኛ ልኡኽ ኣምላኽን ከም ዝኾነ ዝምስክር ምስክር ኣምላኽ እዩ ነይሩ። እቲ እቶም ዋዕላ ዝኸሰስዎ ክሲ ምስ ህይወት እስቲፋኖስ፣ ምስ ምስክርነቱ ፈጺሙ ዘይለግብ ጸለመ ከም ዝኾነ፣ እቲ ኣብ ገጹ እተራእየ ብርሃን መስኪሩሉ እዩ። ኣብ ገጽ እስቲፋኖስ ብርሃን ዝገበረ እግዚኣብሔር ኣምላኽ እዩ። እዚ ብምግባሩ ድማ እቶም ከሰስቱ ዝኸሰስዎ ክሲ ክሲ ሓሶት ከም ዝኾነ እዩ ዘርኢ። ኣብ ታሪኽ መጽሓፍ ቅዱስ ብዘይካ ሓደ ሰብ፣ ንሱ ድማ ሙሴ፣ ካልእ ሰብ ኣብ ገጹ ብርሃን ኣምላኽ ዘንጸባረቐ ሰብ የለን። ኣብ ዘጸኣት ምዕራፍ 34 ካብ ጥቕሲ 27 ስጋዕ 35 እንተንቢብና፣ ክብሪ ኣምላኽ ኣብ ገጽ ሙሴ ከንጸባርቕ፣ ምስ እግዚኣብሔር ግዜ ምስ ኣሕለፈ፣ ሕጊ ካብ እግዚኣብሔር ምስ ተቐበለ፣ ቃል ሓቂ ሒዙ ምስ መጸ፣ ቃል እግዚኣብሔር ሒዙ ምስ መጸ፣ ኣብ ገጹ ኣምላኽ ዝሃቦ ቃል ከም ዝኾነ ክምስክር፣ እቲ ቃል ናተይ እዩ ክብል እግዚኣብሔር፣ ኣነ ዝለኣኽክዎ ልኡኸይ እዩ ክብልሲ ክብሩ ኣብቲ ሰብ ኣንቢሩ፣ ናይ ክብሩ ነጸብራቕ ክበርህ ከሎ ንርኢ። ከምቲ ኣምላኽ ንሙሴ ከም ተዛረቦ ምስክር ክኸውን ኣብ ገጽ ሙሴ ክብሪ ኣምላኽ ዘንጸባረቐ፣ ኣብ እስቲፋኖስ ድማ ኣምላኽ ብርሃን ቅድስንኡ ኣብ ገጹ ብምብራህ፣ እቲ እስቲፋኖስ ዝመስከሮ ቃል ሓቂ ካብ ኣምላኽ ከም ዝኾነ እዩ ዘርኢ። ከምቲ ኣብ ገጽ ሙሴ ክብሪ እግዚኣብሔር ብምብራህ ሙሴ ልኡኽ እግዚኣብሔር ምዃኑ ዝመስከረ፣ ኣብ ገጽ እስቲፋኖስ ብርሃን ክብሩ ብምብራህ ድማ ሓድሽ ኪዳን ምስክር እስጢፋኖስ ካብ ኣምላኽ ከም ዝኾነ ሓቅነቱ እዩ ኣረጋጊጹ። ሃዋርያ ጳውሎስ ኣብቲ ንቅዱሳን ቆሮንቶስ ዝጸሓፎ መልእኽቱ ነዚ ኣንጸባሪቕዎ ኣሎ። ከምዚ ክብል፣ ግናኸ እቶም ደቂ እስራኤል ብምኽንያት እቲ ሓላፊ ዝኾነ ክብሪ ክንሱ ምጥማት እቲ ገጽ ሙሴ ክሳዕ ዝስእኑ፣ እታ ብፊደላት ኣብ ኣእማን እተጻሕፈት ኣገልግሎት ሞት ብኽብሪ ካብ መጸትሲ፣ ክንደይ ግዳ እታ ኣገልግሎት መንፈስ ብኽብሪ ብልጽቲ ዘይትኸውን፣ እታ ኣገልግሎት ኩነኔ ካብ እትኸብር፣ ክንደይ ግዳ እታ ኣገልግሎት ጽድቂ ብኽብሪ ዘይትዓዝዝ። እታ ሓላፊት ብኽብሪ ካብ መጸት፣ እታ ነባሪት ግዳ ክንደይ ኣዝያ ብኽብሪ ዘይትበልጽ እሞ፣ በዚ ወገንዝስ እታ ክብርቲ እኳ ብምኽንያት እቲ ዝዓዛ ክብሪ ክብርቲ ኣይኮነትን ኢሉ ኣብ ካልኣይ ቆሮንቶስ ሳልሳይ ምዕራፍ ይነግረና። ኣብ እስጢፋኖስ ዘብርሀ ብርሃን፣ ኣብ ሙሴ ዘብርሀ ብርሃን፣ ኣብ ሙሴ ዘብርሀ ብርሃን ናይቲ ሓላፊት ክብሪ፣ ናይ ብሉይ ኪዳን፣ ናይ ሕግን ስርዓትን ዝኾነት ኪዳን እግዚኣብሔር ኣብኡ ከም ዘሎ ከርኢ ከሎ ብርሃኑ ኣብ ሙሴ ገይሩ። ኣብ ሓድሽ ኪዳን ብርሃኑ ዘርኣየሉ ድማ እስጢፋኖስ እዩ። እስጢፋኖስ ዝበሎን ዝመስከሮን ናይ ሓድሽ ኪዳን ድማ ክብሩ ዝዓዘዘሉ ካብ ናይ ሙሴ ክብሪ ዝዓዘዘ ክብሪ ዘለዎ ከም ዝኾነ ኣብ ሙሴ ብምምጻእ እግዚኣብሔር ገሊጽዎ፣ እቲ ክብሩ ማለት ሓቅነቱ ገሊጹ። እዚ ቃል እዚ ምስ ኣንበብኩ ክንውድእ ኢና። እስጢፋኖስ ግሩም ባህርይን ዘደንቕ ትብዓትን ዝነበሮ ሰብኣይ እዩ። ከምቲ ሙሴ ኣብ ቅድሚ ኣምላኽ ሞጎስ ዝረኸበ፣ እስጢፋኖስ ድማ ኣብ ቅድሚ ኣምላኽ ሞጎስ ዝረኸበ ናይ እምነት ጅግና እዩ። ገጹ ከም ገጽ መልኣኽ ዝኾነ ሰብኣይ ተባሂሉ ድማ ኣብ ታሪኽ ሓድሽ ኪዳን ይፍለጥ። ስለዚ ንሕና ኣመንቲ ንእስጢፋኖስ ክንዝክር ከለና ኣርኣያ ትብዓት እስጢፋኖስን ኣርኣያ እምነት እስጢፋኖስን ክንስዕብ ይምህረና። ኣሜን። ዘጋጥመና ብድሆታት ብዘየገድስ ነቲ ኣምላኽ ዝገለጸልና ሓቂ ናይ ወንጌል ቀጥ ኣቢልና ሒዝና ኣብ እምነት ጸኒዕና ደው ክንብል ከም ዝግብኣና ብቓሉ ይምህረና ኣሎ። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ እስጢፋኖስ ኣብነትና ክኾነና ተዋሂቡና ኣሎ። ክብሪ ንጎይታ ይኹን።